ኣርእስተ ዜና። ፕሬዚደንት ፌዴሪኢ ታዬ ኣጽቀሥላሴ ዩኒቨርሲቲ ጎንደር ብልዕሊ 4 ቢልዮን ብር ወጻኢ ዘህነጾም 22 ፕሮጀክታት ኣመሪቖም። ሰራዊት ምክልኻል ዓብዪ ግድብ ሕዳሴ ኢትዮጵያ ጋህዲ ንክኸውን ልእኽቶኡ ብብቕዓት እናፈጸመ ከም ዝርከብ ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ ሓቢሮም። ካብ ወጻኢ ቅልውላው ኮንጎ ብሰላም ንምፍታሕ ድልውነት ከም ዘሎ ውድብ ሕቡራት ሃገራት ሓቢሩ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ከመይ ትውዕሉ? ንሎሚ ዕለተ ሰንበት 8 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፕሬዚደንት ፌዴሪኢ ታዬ ኣጽቀሥላሴ ዩኒቨርሲቲ ጎንደር ብልዕሊ 4 ቢልዮን ብር ወጻኢ ዘህነጾም 22 ፕሮጀክታት ኣመሪቖም። ኣብቲ ስነ ስርዓት ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር፣ ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ካልኦት ላዕለዎት ኣመራርሓ ፌዴራልን ክልልን ተረኺቦም። ዩኒቨርሲቲ ጎንደር ዝተመስረተሉ መበል 70 ዓመት ከምኡ ድማ መምሃሪ ሆስፒታል ዝተመስረተሉ መበል 100 ዓመት ምኽንያት ብምግባር ብልዕሊ 4 ቢልዮን ብር ወጻኢ ዝተሃነጹ ፕሮጀክታት ንግልጋሎት ኣብቂዑ። ማእኸል ሕክምና ጨረር ካንሰር፣ መምረቲ ፕላንት ኦክሲጅን ሕክምና፣ መፍረዪ ሰብ ሰራሕ እግሪ፣ በቲ ፈተነ ቅድመ ሕክምና ኣብያተ ትምህርቲ ማሕበረሰብ ሓዊሱ ካብቶም ፕሮጀክታት ዝፅርሑ እዮም ተባሂሉ ኣሎ። ኢትዮጵያውያን ንጽባሕ ምስራሕ እንተደልዮም ደቆም ናብ ሳይንስ ሙዚየም ብምውሳድ ከጎብንይዎም ይግባእ ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ሙዚየም ሳይንስ ኢትዮጵያ ቋሚ ኤግዚቢሽንን ምስለ ህዋን ኣዳራሽ ብዕሊ ንህዝቢ ከፊቱ። እዚ ሙዚየም ሳይንስ ኢትዮጵያ ንጽባሕ ትሰርሓሉ ሙዚየም ምዃኑ ቀዳማይ ሚኒስትር ኣብይ ተዛሪቦም። ኣብ ማእኸል ሙዚየም ሳይንስ ብጭቡጥ ዝረአየን ዝድህሰስን ነገር ምህላው ዝተዛረቡ እቶም ቀዳማይ ሚኒስትር፣ ቆልዑት ናይ ጽባሕ መንነቶም ንከውፁን ዝምነይዎ ንክኸውን ይሕግዞም ኢሎም። ቆልዑት እናረኣዩን እናነኽዑን ብዙሕ ነገር ምምሃርን ምቕሳምን ዝኽእሉ ብምዃኖም፣ ናይ ጽባሕ መንነቶም ጎሊሁ ንክወጽእ ነቲ ሙዚየም ንክጉብንይዎ ምግባር ከም ዝግባእ ገሊጾም። ኣብ ሰማይ ኣውሮፕላን እንዳረኣዩ ካብ ምምናይ ነቲ ኣየር እናረኣዩን እናነኽዑን ዝምነይዎ ንምዃን ይሕግዞም ኢሎም። ሙዚየም ሳይንስ ኢትዮጵያ ቋሚ ኤግዚቢሽን ብኽባር ዋጋ ዝተሃነጸ ምዃኑ ዝተዛረቡ እቶም ቀዳማይ ሚኒስትር፣ ቆልዑት ነዚ ዓብዪ ዕድል ተጠቒሞም ግዜ እዋን ክረምቲ ፍልጠትን ልምድን ንክቐስሙ መልእኽቲ ኣመሓላሊፎም። ወለዲ እውን ደቆም ናብ ሙዚየም ሳይንስ ብምውሳድ ነቲ ዕድል ንክጥቀሙ መልእኽቲ ዘመሓላለፉ ቀዳማይ ሚኒስትር ኣብይ ኣሕመድ፣ ነዚ እናረኣየ ዝዓበየ ቆልዓ መሃዛይ ይኸውን፣ እናተራቐቐ ዝኸይድ ቴክኖሎጂያዊ ዓለም እውን ተኣምር ኣይኸውንን ክብሉ ገሊጾም። ሰራዊት ምክልኻል ዓብዪ ግድብ ሕዳሴ ኢትዮጵያ ጋህዲ ንክኸውን ልእኽቶኡ ብብቕዓት እናፈጸመ ከም ዝርከብ ላዕለዋይ ኢታማጆር ሹም ሰራዊት ምክልኻል ፌዴሪኢ ፊልድ ማርሻል ብርሃኑ ጁላ ተዛሪቦም። መበል ሳልሳይ ዓመት ምስረታ ህዳሰ ኮር፣ ሕዳሰ ብሕዳሰ ኮር ዝብል መሪሕ ሓሳብ ኣብ ዓብዪ ግድብ ሕዳሰ እናተኸበረ ይርከብ። ኣብቲ ስነ ስርዓት ዝተረኸቡ ፊልድ ማርሻል ብርሃኑ ጁላ፣ ዓብዪ ግድብ ሕዳሴ ኢትዮጵያ ሃገራዊ ሃፍቲ ኢትዮጵያውያን እዩ ክብሉ ኣብ ዘስምዕዎ መደረ ገሊጾም። ንኩለመዳያዊ ዕውትነት ዓብዪ ግድብ ሕዳሴ ኢትዮጵያ ሰራዊት ምክልኻል ብጽሒቱ ከም ዝፈጸመ ዝሓበሩ እቶም ፊልድ ማርሻል፣ ድሕንነት እቲ ግድብ ኣብ ምሕላው እውን ዓብዪ ስራሕ ምፍጻሙ ኣብሪሆም። ዓብዪ ግድብ ሕዳሰ ምልዓል ኢትዮጵያ ብተግባር ዝተረኣየሉ ምዃኑ ዘመላኸቱ እቶም ፊልድ ማርሻል፣ ኢትዮጵያ ንክትሳገር እቲ ሰራዊት ዝገብሮ ኩለመዳያዊ ኣበርክቶ ኣጠናኺሩ ከም ዝቕጽል ኣረጋጊጾም። ኣብ ኣከባብራ እቲ ስነ ስርዓት ፊልድ ማርሻል ብርሃኑ ጁላ ሓዊሱ ርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን፣ ኣካያዲ ስራሕ ዓብዪ ግድብ ሕዳሰ ኢንጂነር ክፍሌ ሆሩን ዋና ኣዛዚ እዚ ምዕራብ ሌተናል ጀነራል መሰለ መሰረትን ተረኺቦም። ድሕንነት ዓብዪ ግድብ ሕዳሰ ብምርግጋፅ ንህንፀቱ ኣስተዋፅኦ እናገበርና ኢና ክብሉ ኣመራርሓን ኣባላትን ሰራዊት ምክልኻል ገሊፆም። እዚ ምዕራብ ኣብ መበል ሳልሳይ ዓመት ምስረታ ሕዳሰ ኮር 404 ሕዳሰ ብሕዳሰ ኮር ኣብ ትሕቲ ዝብል መሪሕ ሓሳብ ብዝተፈላለዩ ምድላዋት እናተኸበረ እዩ ዝርከብ። ኣባላት እቲ ሰራዊት እውን ዓብዪ ግድብ ሕዳሰ ጎብንዮም። ኣብ ዑደቶም እውን ኣሰር መላእ ኢትዮጵያውያን ዝዓረፈሉ ዓብዪ ግድብ ሕዳሰ ኣብ መዛዘሚ ምዕራፍ ምብፅሑ ምዕዛቦም ከም ዝተሓጎሱ ተዛሪቦም። ምክትል ኣዛዚ እዚ ምዕራብ ሜጀር ጀነራል ሙላቱ ጀልዴ ኣብቲ እዋን ከም ዝበልዎ፣ ዓብዪ ግድብ ሕዳሰ ኣብዚ ምዕራፍ ንክበፅሕ መላእ ኢትዮጵያውያን ዘይተሓለለ ፃዕሪ ገይሮም እዮም። ሰራዊት ምክልኻል ህንፀት ዓብዪ ግድብ ሕዳሰ ጋህዲ ንክኸውን ድሕንነት እቲ ግድብ ካብ ምሕላው ጀሚሩ ትፅቢት ዝግበረሎም ኩሉ ኣስተዋፅኦ እናበርከቱ ከም ዝኾኑ እውን ሓቢሮም። ኣብ እዚ ምዕራብ ዋና ኣዛዚ ኮር ሪጅን 3 ብርጋዴር ጀነራል ዘመኮንን ኣበራ ከም ዝበልዎ፣ እቲ ሰራዊት ሉዓላውነት ኢትዮጵያ ንምሕላውን ግቡኡ ብብቕዓት ንምውፃእን ካብ ዝኾነ እዋን ብዝበለፀ ድልው እዩ። ሕዳሰ ኮር ሰላምን ፀጥታን ከባቢ እቲ ግድብ ንምኽባር ዝገብሮ ዘሎ ስራሕ ብኣግባቡ እናተዋፀአ ከም ዝኾነ ብምሕባር፣ እዚ ስራሕ ኣጠናኺሩ ክቕፅለሉ ኢሎም። ዓብዪ ግድብ ሕዳሰ ንሃገር በረከት ኣብ ዝኾነሉ ብርኪ ምብፅሑ ከም ዝተሓጎሱ እውን ተዛሪቦም። ኣብ ካልኣይ ዙር ሃገር ለኸ ወፍሪ ክትባት ፖሊዮ ክሳብ 15.3 ሚልዮን ህፃውንቲ ክትባት ከም ዝወስዱ ኢንስቲትዩት ሕብረተሰብ ጥዕና ኢትዮጵያ ኣፍሊጡ። መተሓበሪ መልሲ ለበዳ ፖሊዮ እቲ ኢንስቲትዩት ኣይተ ሚኪያስ ኣላዩ፣ ፖሊዮ ንምጥፋእ ዝፍፀሙ ዘለዉ ስራሕትታት ተጠናኺሮም እናቐፀሉ ከም ዝርከቡ ሓቢሮም። መበል ካልኣይ ዙር ሃገር ለኸ ወፍሪ ክትባት ፖሊዮ ካብ 22 ግንቦት 2017 ዓመተ ምህረት ጀሚሩ እናተዋሃበ ከም ዝርከብ ዝሓበሩ እቶም መተሓባበሪ፣ ክሳብ ሕዚ 15.3 ሚልዮን ህፃናት ክትባት ከም ዝወሰዱ ሓቢሮም። እቲ ክትባት ኣብ ኩሉ ከባቢ ክባፃሕ ምግባር ፖሊዮ ንምጥፋእ ዓብዪ ረብሓ ከም ዘለዎ ዝሓበሩ እቶም መተሓባበሪ፣ ኣብ ቀፃሊ ብትኹረት ከም ዝስራሕ ገሊፆም። እቲ ወፍሪ ክትባት ፀገም ፀጥታ ኣብ ዘለዎም ከባብታት ምብፃሕ ከም ዝተኻኣለ ኣረዲኦም። ኣብ ክልል ማእኸላዊ ኢትዮጵያ ስራሕቲ ልምዓት ኮሪደር ስምምዕነት ኮንትራት 4.7 ቢልዮን ብር ብምፍፃም ይውገን ምህላው ተገሊፁ። ሓላፊ ቢሮ ልምዓት ከተማን ኮንስትራክሽንን መተሓበሪ ኢንዱስትሪን ክላስተር ከተማን እቲ ክልል ኣይተ ስንታየ ወልደ ሚካኤል ከም ዝበልዎ፣ ኣብ ሸውዓተ መቐመጢ ከተማታት እቲ ክልል 165 ኪሎ ሜትር ዝሽፍን ስራሕቲ ልምዓት ኮሪደር ይውገን ኣሎ። እቲ ስራሕቲ ልምዓት ኮሪደር ኣብ ከተማታት ቡታጅራ፣ ሆሳእና፣ ዱራሜ፣ ወልቂጤ፣ ወራቤ፣ ሳጃን ቁሊቶን ይውገን ምህላው ድሕሪ ምልዓል፣ ስርሑ ድማ ኣብ ክልተ ምዕራፍ ተኸፊሉ ከም ዝውገን ተዛሪቦም። ኣብ ፈላማይ ምዕራፍ 115 ኪሎ ሜትር ንምስራሕ ተተሊሙ ናብ ተግባር ከም ዝተኣተወ ድሕሪ ምግላፅ፣ እቲ ዝተረፈ 50 ኪሎ ሜትር ድማ ኣብ መበል ካልኣይ ምዕራፍ ክስራሕ እዩ ኢሎም። እቲ ስራሕ ዝተማልአ መዐቀንታት ልምዓት ብምምላእ እናተወገነ ኣብ ፅቡቕ ብርኪ ኣፈፃፅማ ከም ዝርከብ ጠቒሶም። ኣብቲ ስራሕ ልምዓት ኮሪደር እቲ ሕብረተሰብ ብበዓል ዋናነት ግንዛበ ብምፍጣር እኹል ምድላው ብምግባሩ እቲ ተሳትፎ ልዑል ምዃኑ እቶም ሓላፊ ገሊፆም። ኣብ 2017 እዋን ክረምቲ 2500 ኣባይቲ ብኣገልግሎት ሰናይ ፍቓድ ንምህናፅ ትልሚ ከም ዝተትሓዘ ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣቤቤ ገሊፀን። ምምሕዳር ከተማ ኣዲስ ኣበባ መርሃ ግብሪ ምኽፋት ኣገልግሎት ሰናይ ፍቓድ ክረምቲ 2017 ዓመተ ምህረት ዘካየደ እንትኸውን፣ ኣብዚ መርሃ ግብሪ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ፣ ኮሚሽነር መተሓባበሪ ተሳትፎ ሕብረተሰብን ሰናይ ፍቓድን ምምሕዳር ከተማ ኣዲስ ኣበባ ይመር ከበደን ላዕለዎት ሓለፍቲ ስራሕ እቲ ምምሕዳር ከተማን ተረኺቦም። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብቲ እዋን ከም ዝበልኦም፣ ኣገልግሎት ሰናይ ፍቓድ ባህሊ ኮይኑ ክቕፅል ዘለዎ ሰናይ ተግባር እዩ። ኣብታ ከተማ ኣብ ዝሓለፉ ዓመታት ለውጢ ዝተፈላለዩ ክፋላት ሕብረተሰብን ሰብ ሃፍትን ብምትሕብባር ስራሕቲ ሰናይ ተግባር ተጠናኺሮም ከም ዝቐፀሉ ተዛሪበን። ኣብ ኣገልግሎት ሰናይ ፍቓድ ክረምቲ 2017 ዓመተ ምህረት ብርክት ዝበሉ ሰብ ተኮር ስራሕቲ ከም ዝሳለጡ ብምሕባር፣ 18 ዝተፈላለዩ ስራሕቲ ሰናይ ተግባር ንምስላጥ ከም ዝተተለመ ሓቢረን። እታ ከተማ ምችውትን ንመነባብሮ ትሰማማዕን ንክትኸውን ዘኽእሉ ስራሕቲ ኣገልግሎት ሰናይ ፍቓድ ከም ዝሳለጡ እውን እተን ከንቲባ ኣረዲአን። ስለ ዝኾነ እውን መርሃ ግብሪ ኣገልግሎት ሰናይ ፍቓድ ክረምቲ 2500 ኣባይቲ ኣብ ውሽጢ 90 መዓልትታት ንምህናፅ ከም ዝተተለመ ተዛሪበን። ብተወሳኺ እውን 500,000 ንዝኾኑ ነበርቲ እታ ከተማ ብተኸታታሊ መኣዲ ናይ ምክፋል ትልሚ ከም ዝተተሓዘ እተን ከንቲባ ገሊፀን። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፀንሑ። ብዝርዝር ናብ ዝሓረናዮ ዜና ክንሰግር። ካብ መንግስቲ ፌደራል ብሰለስተ ቻናል ዝመሓላለፉ ኣሰራርሓ ናይ ሓባር እቶት ክፍተሽ ከም ዝግባእ ርእሳነ ምምሕዳር ክልላት ተዛሪቦም። ሚኒስቴር ገንዘብ ብወገኑ ኣብ ቀጻሊ ዝሕሽ ኣሰራርሓ ከም ዝዝርጋሕ ኣመላኺቱ። ሞላ ኣለማዩ ኣዘራሪብዎም ኣሎ። ሰብሰብ ተደርጎ ትንሽ አገራዊ መልክ ቢይዝ፣ በተለይ የከበሩ ማዕድናት አካባቢ ያለው እክብ ኢሉ ሃገራዊ መልክዕ ተዝሕዝ፣ ብፍላይ ኣብ ሓደ ከባቢ ዘሎ፣ ምኽንያቱ በብከባቢኡ ዝተፈላለየ ዋጋ ስለ ዘሎ፣ እዚ ብሓባር ብማዕቐፍ ሕጊ ተዘይተመሪሑ ብሰናይ ፍቓድ ክልላት ዝውገን ተኾይኑ ከም ሃገር ክንረኽቦ ዝግባእ ረብሓ ዘትርፍ እዩ። ስለ ዝኾነ ማዕቐፍ ሕጊ ክሰናዳእ ኣለዎ ዝብል ግቡእ እዩ። እነዚህ በተለይ የትራንስፓረንሲ፣ የአካውንታቢሊቲ፣ የመረጃ የተባለው ሕዚ ተሓታትነት፣ ሓላፍነት፣ መረዳእታ መርህ ተኸቲልካ ምስራሕን ነዚ ድማ ክልላት ክፈልጥዎ ከሳተፍሉ ኣብ ምግባርን ንባይቶ ፌዴሬሽን ኣብ ምፍላጥ ቤት ዕዮታት ሚኒስቴር ብስርዓት ፋይናንስን በጀትን ሚኒስቴር ገንዘብ ስለ ዘመሓድሮም ነዚ ምስ ትካላት ፌዴራል ብምዃን ክንከታተሎ ኢና። ውሕስና ምሃብ ዝጀመሩ ተባሂሎም ዝተፀርሑ ሸውዓተ ትካላት ስርዓት ተኸቲሎም ክኸዱ ይግባእ። ንሕና እውን ሓላፍነት ክንወስድ ኢና። ኣብ ዝሓለፈ 4 ዓመታት ብፍትሓዊ ተረባሕነት ዝሐሸ ምዃኑ የርኢ። ብዝበለፀ ኣሪምና ክንስጉም ኢና። አንዳንዶቹ በተለይ ቻናል 3 ላይ የሚሰሩት ማለት ነው። ስለ ቻናል 3 ነው እየገለጽኩ ያለሁት። ሓደ ሓደ ኣብ ቻናል 3 ዝሰርሑ ወፃኢ ልምዓትን ምምሕዳርን ዝተዋህቦ እዩ። ሕዚ ግና እየተገደቡ ነው። ካል ደቂ ደቁ እናፈጠረ ጥምረት እናመሓደረ ብሰንኪ ኣወዳድባ የበላሽውዎ ኣለዉ። ንቁፅፅር እውን ኣፀገምቲ እናኾኑ ስለ ዝኾነ ቴክኒካሊ ክረአ ኣለዎ። አይ ቲንክ ትልቅ ክፍተት ያለብን ይመስለኝ ይሄ ቻናል 3 አካባቢ ነው። ዓብዪ ክፍተት ዘለና ዝመስለኒ ኣብ ቻናል 3 እዩ። ኣብኡ ልዑል መጽናዕቲ የድልዮ እዩ። ከመይ ነመሓድሮ ከከም ትምህርቲ እዩ። ግና ከመይ ንግበር ዝብል መጽናዕቲ ዝደሊ እዩ። ክፍፍሎችን በአሰራር ደግፎ ክልሎች ተጠቃሚ የሆኑበት ሁኔታ ስላለ ይሄን ክፍፍላት ብኣሰራርሓ ደጊፍና ክልላት ዝርብሐሉ ኩነታት ንምዕዋት ባይቶ ፌዴሬሽን ዘርኣዮ ኣመራርሓ ዝስነድ እዩ። ኣብ ኣሰራርሓ ክመሓየሹ ዝግብኦም ነገራት እውን ከም ዘለዉ ኮይኖም ባለፉት 6 7 ዓመታት ፍትሐዊነትን ከማረጋገጥ አንጻር የተሻለ ለውጥ መጥተዋል። ኣብ ዝሓለፉ 6 7 ዓመታት ፍትሓውነት ኣብ ምርግጋጽ ለውጢ ኣሎ። ክመሓየሹ ዝግብኦ እውን መጽናዕቲ ጉጅለ ባይቶ ፌዴሬሽን፣ ጉጅለ ሚኒስትር ገንዘብ ብሓባር ዝሐሸ ኣፈጻጽማ ንዘለዎ ምቕጻል፣ ጸገም ኣብ ዘሎ ድማ ስርዓት ኣብ ምትሓዝ ብሓባር ክንሰርሕ ኢና። ብፍላይ ኣብ ቻናል 2 ዘሎ ጉዳይ ብሓባር ክንሰርሐሉ ኢና። ኣብ መወዳእታ ዜና ወጻኢ ኮንጎ። ቅልውላው ኮንጎ ብሰላም ንምፍታሕ ድልውነት ከም ዘሎ ውድብ ሕቡራት ሃገራት ሓቢሩ። ላዕለዎት ሓለፍቲ ስራሕ ሕቡራት ሃገራት ናብ ዴሞክራሲያዊት ሪፐብሊክ ኮንጎ ብምኻድ ምስቶም ብሩዋንዳ ዝድገፉ ዕጡቓት M23 ኣብቲ ተቖጻጺሮሞ ዘለዉ ከባቢ ድሕነት ሰላማውያን ሰባት ክሕለዉ ከም ዘለዎም ኣብ ዝምልከት ተዘራሪቦም። ፍልይቲ ወኪል ዋና ጸሓፊ ውድብ ሕቡራት ሃገራት በኒቱ ኬታ እቶም ዕጡቓት M23 ቅልውላው ዴሞክራሲያዊት ሪፐብሊክ ኮንጎ ብሰላማዊ መገዲ ክፍታሕ ምሉእ ድሌት ከም ዘለዎ ምስኦም ድሕሪ ምዝርራባ ገሊጻ። እታ ላዕለወይቲ ሓላፊት ሕቡራት ሃገራት ብዓርቢ ኣብ ጎማ ምስ ወከልቲ M23 ድሕሪ ምርኻባ እቲ ርኽክብ ጽቡቕ ሃዋህውን ሓሳባት ምውህሃብን ከም ዝነበሮ ገሊጻ። ድሕሪ እቲ ኣብ ጎማ ምርኻቦም ኣብ ዝወፀ ናይ ጽሑፍ መግለጺ፣ እቲ ርክብ ኣካል ናይቲ ንረብሓ ህዝብን ንሰላማዊ ፍታሕን ቅድሚ ኣዋርሕ ዝተጀመረ ሓበራዊ ጻዕሪ ምዃኑ ይገልጽ። እቲ ኣብ ምብራቓዊ ክፋል ዴሞክራሲያዊት ሪፐብሊክ ኮንጎ ዝካየድ ዘሎ ግጭት ጠንቂ ምፍንቓል ኣማኢት ኣሽሓት ሰላማውያን ሰባትን ሞት ኣሽሓትን ኮይኑ ኣሎ። መዕርፎ ነፈርቲ ጎማን ካቩሙን ክሳብ ሕዚ ተዓጽዩ ዘሎ፣ ብዙሓት ሰራሕተኛታት መንግስቲ እውን ክሳብ ሕጂ ደሞዞም ኣይተኸፈሉን ዘለዉ። ካብቶም ኣብ ዴሞክራሲያዊት ሪፐብሊክ ኮንጎ ተዋፊሮም ዝነበሩ ደቡብ ኣፍሪቃውያን ዓቀብቲ ሰላም፣ እቶም 250 ብዓርቢ ናብ ሃገሮም ተመሊሶም ኣለዉ። 20 ደቡብ ኣፍሪቃውያን ዓቀብቲ ሰላም ኣብቲ እዋን ኲናት ብዕጡቓት M23 ድሕሪ ምቕታሎም፣ ደቡብ ኣፍሪቃ ሰራዊታ ካብቲ ቦታ ክተውፅእ ከም ዝተገደደት እዩ ዝግለጽ ዘሎ ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተመልከትና፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፕሬዚደንት ፌዴሪኢ ታዬ ኣጽቀሥላሴ ዩኒቨርሲቲ ጎንደር ብልዕሊ 4 ቢልዮን ብር ወጻኢ ዘህነጾም 22 ፕሮጀክታት ኣመሪቖም። ሰራዊት ምክልኻል ዓብዪ ግድብ ሕዳሴ ኢትዮጵያ ጋህዲ ንክኸውን ልኡኽቶኡ ብብቕዓት እናፈጸመ ከም ዝርከብ ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ ሓቢሮም። ቅልውላው ኮንጎ ብሰላም ንምፍታሕ ድልውነት ከም ዘሎ ውድብ ሕቡራት ሃገራት ሓቢሩ። ክቡራት ተኸታተልቲ፣ ንሎሚ ዕለተ ሰንበት 8 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ተዳለወ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ንስለ ምክትታልኩም ነመስግን። ጌታቸው ኣለዉ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹምዎም ዝተረፉ ምድላዋት ኢቲቪ ትግርኛ ሰናይ ግዜ ክኾነልኩም ትምኒትና።